كلبي خنخسك كان تقويبك نتخلبي دي خاطر سمع ويس نتوانو يخا بجها خلبها عزل لي تبلو إلي نروح هذا العلواي بعد سلطان إيرترا نبر أصعدوا بلنا عند نزارب إثيوبيا بزي دقفن بارخوتن محدارات أمريكا ني إيرترا تجزأ مخالط نيرادة خصوص ملأختنا بريزيدنت ترامبن ويانا نزلزلني إذا فيديو زي أمم جزء توازلوا سلام كورات من سياتا وشتن وزان كملكم كان يخم أبي أمين يهم زلهم إريتريان ميديا نيتورك أمدب لعبة ذات مسمى نسيات كما يكن يهم سقات عنهم أبز حلفة قدام أي فيديونا مستزرقه هناس وزغوانا رئيتوتات يبكم نالهم كاوشتن كاوزان ريتوتاتكم كا نقص علون هناسينا سلزغانة كي تقارسوا اللابو كابتي كاوشتا هاجرز مثلا ريتوتات حنت قداسيت نلومي ككافلوكمي إذا تري وازن لهم بانديرانا بانديرا إرترا بشان نستقام جيرنا سألنا ينسألتات الله كاب كفل بروتوكول من قستي إرترا حبريتا مسينا بانديرا بستقام أيكونني كل جزء بيماني زخون زبل مريم تامسين الناس لزلو أبزع حلفا كلت فيديوهات سئلنا لنا أنا واحدكم زي بسحة بستقام كتري وين كلهم أقدم استسأل مهانا كتردوا لنا يقرأتنا حتت كاب لومن دهار نسأل سائلكن كل جزء بتلك توعيب الناس لما أرمتا كنقورا مهانا كذا آخر يدلي إزغا سلا هناس زغونا رئيتوتاتكم زركب سلا زغونا يقون هم مدبنا زلكم رئيتوتات مأرمتاتات هناس حسابات بغد سالوها توعزلنا لبواناي هجنا بتلك عبوتا كوس داعي أبلك عبوتا الله يجي كبرى تعذبتي إذا تريواز اللهم كا presented to Eritrean Media Network for passing 100,000 subscribers. زبل كاب يوتيوب نيام انستواه شلماتيو إذا عاوت إذا ترغيب زلها سألا هناس زغانة رئيتوتاتكمن أوركتوكمن سلا زغانة يأمين لعل مسجانا يو زغر بالكم كبرى تحتاتلتي نقصالون تماساسالي رئيتوكمن نقفتاتاتكمن كي تقارسوا ويكتوحزوا لو نقرب نابكال زعبي شلمات تكيد مقانا بدقفكم كا زت أرات رايكونا نمو يقني لنا تبلوكم على إريتريان ميديا نتورك خصوص ملأختي نا بريزيدنت ترامبن ويانا سلذلني نزا فيديو زي أمون جزء توازنهم مبر تزحلف بقدامي فيديو ناري هم وزنهم أرستي دهر زي نقصلينا كم زغلاتنا رينا يزلنا بعلت حمشته ناي زور حزي مريشا ناي حبرات منقستات أمريكا تهايدو بريزيدنت ترامب مبل 40 شوعة بريزيدنت ناي تهاجر كوينو تمريص الله قد زمريش أزي مكيادو أبصرجيا وقعوا زخانة مجلسي كون زلزلوا جنا أبصرجيا تعلل كلها سبات ترامب قعوة اللو أنا كمال هاريس كتعوة اللو زبل ببشنا خريطة نيرو
تزعبل لرئيته وين تسمع عنقن ناب ترامب قعوة اللوز الزازوي نيرو سلام انت يا زبل مچم نناتو رئيته تاتي هبتي دقافنا ترامب زغونه وفي تعدي زارب زلو اب دق زلهم كما كم زنبره بزقصن رئيته تاتكم كتبنا تخوليكم نمنتاي زي نايب ترامب عينت ولا بعلت بيتي وانا بغزانا علل كلنا انا دقافي ترامب مسالو مغنياتو اب زحلفه 4 عامات بوزغنه مرقصيتات وسيدو نيرو زبل مرداتا ايزلوا بوغني مدمدمتا ايولن تريتو تاتي بزوانا كن تمريسو زلو انا حصت زغنت دبداب بخلو خل دليه مزي مريچا بمتحاس وحقوسك كابلو كلن منغستاتون وحقوسك كايلونين نسو وقعوي زغنه أكايدات لزغانة أو زح ززارب أيقونن جن مسمى محدارات أمريكا ززارب قداي سلزن لنا خصوص ما لغة تخلف دليه بس الجواب بلغة ناويانون خصوص ما لغة تخلف دليه سلسته نطبتات أتو كيريخ زارب حدا دحر بايتا حورات منقستات أمريكان بريزيدنت تاتان بحصر زبالة تايكم زمسل كالايكا زم محداراتن غوغوي بوليسي تاتو ما بإرتران كما يكم صنحي اتسال سايد ما خمتاز بالكم اتوسس ملختي انتاي مغانو كانت صريح هذا اتي تاريخ حورات منقستات امريكا كم بوتا كما قام امطانا حزبي 15 شح قدم لدته كريستوس مسمئتاو دق أباتنا بخبابي يزي جمر ازي مئتاو ناي دق أبات نابت خباب الزبل أبزا تقص الفيديو أبزا بحجة مساكم فيديونا أبزا حالة رسيلنا يازبالكم أو زرزر تزاري منالو ألنا أحزاب مجمر يادك سوابي امتفتيرهم زبل أبتزرزر كترغب ويهم كني اشتحابريتان مهاب كابزي أب قرن أفريقيا يوم نامو العالم تزرقهم قدمي 15 شح قدم لدتا كريستوس أبيلو أتوم دك أبات أمريكاويان كيحت هنداويان زبالو كاب زي ناب يوري بيروم دك أبات كوينوم مالتي سلازة توم نامي جمريات أماتو أزوم حجي زلو أمريكاويان زي كونس أتوم كيحتي هنداويان يوم نيروم مالتي أزوم دك أبات زيوم أب 16 في الزمن وي أب شحن 600 دحر لدتا كريستوس حدقا وديقوم تحدقاتي سلازو ودقوم كا حجس أنيتوم ناي مجمريا نتي ناي سنتت مبقس زغاني بشحن 409 كلتن عامة مرات نابتي بوتا دهساس زقبري كريستوفر كولومبوس زبالي ازي كريستوفر كولومبوس نا أمريكا مسرخبا نزوم كيحت هنداويان زلو بوتاتات مسرخبا ناب إيروبا تمليسو نمنقستات إيروبا حبريتو شيتو بتزرخبو حبريتاتات بلونكا إيروباويان نابت دنقل زغوانا بوتا نابتي مكلاخل زي بلوم أحزاب كم دلايوم كوكواز أزر وزغول بوتا وفرقيرو وفري نالبات أبتي تاريخنا أتنا العلنا غصن سلزغوانا زو وفرزي ناباناون أبشحن شموانتا 108 فلايكا شحن شموانتا 184 ناي برلين وعل بزبل كما يجرم من أفريقيا هم تشامولا أبوان خنزنتوينا نايزوم كيحت هنداويان كنا قديمو يزو حدا غازي الودكم زلو مالتي سلازي تنعبيتي زبالا انجليز فرنسا زلوين كالوت كا اغرنا صعبا مجزاتتاتكم سرتا كيلانين زبزحو جزاتات
ናይ ኤውሮፓውያን ኣብ 1600 ዓመተ ምህረት እዮም ተመስሪቶም ቶም ግዛኣታት ቆይሞም ማለት እዩ ከም ዝበልናዮ ነቶም ደቀባት ኣጽኒቶም ኣብ 1760 ዓመተ ምህረት 13 ዝኾና ናይ እንግሊዝ ግዛኣታት 2.5 ሚልዮን ዝኸውን ህዝቢ ሒዘን ኣብቲ ገማግም ተዘርጊሐን ክሳብ ዝጎቦታት ኣፕላንቺያ ዝበሃል ጎቦታት ንሰሜን ገጹ ክሳቡ ተዘርጊሐን ግዛኣተን ኣስፊሐን ማለት እዩ እዚአን ግን ኣብ ትሕቲ ዓባይ ብሪጣንያ ኮይነን እየን ቀጺለን ኣብ 1765 ከዓ ንፈረንሳ ብምስዓር ነቲ ዓባይ ብሪጣንያ ዘስገደደቶ ኣስገዳዲ ሓይሊ ናይ ግብሪ ምኽፋል ማለት እዩ ስታምፕ ኣክት እያ ትብሎ ንሳ ስርዓተ ግብሪ ኣተኣታት እያ ስለዚ ተን 13 ግዛኣታት ዝብልናየን ግብረን ብቐጥታ ናብ ዓባይ ብሪጣንያ ክኸፍላ ከም ዘለወን ኮይኑ ማለት እዩ እዚ ኣብ 1765 ዓመተ ምህረት እዩ ድሕሪኡ ኣብ ታሕሳስ ዕለት 16/1773 ሓደ ምንቅስቓስ ተላዒሉ ቦስተን ቲ ፓርቲ ብዝብል እዩ እቲ ምንቅስቓስ ተላዒሉ እቲ ቲ ዝብል ቆፅሊ ሻይ እዩ ኣብዚ ኣብቲ ጽሑፍ ኣንቢብና ከም ዝረኸብናዮ እቲ ምኽፋል ግብሪ ብቐጥታ ናብ ዓባይ ብሪጣንያ ዝግበር ዝነበረ ጸላዕላዕ ስለ ዘበሎም ስለ ዘይተቐበልዎን ካብ ግብሪ ነፃ ዝኾነ ናይ ንግዲ ሽርክነት ምስ ቻይናውያን ስለ ዝጀመሩ በዚ ተደሪኾም እዮምቲ ምንቅስቓስ ኣካይዶሞ ትሽሙ እውን ካብኡ ዝመፀ እዚ ቦስተን ቲ ፓርቲ ኢሎሞ ዘለዉ እዚ ኩነታት ምስ መፀ ፍሉጥ ነገር እዩ ናይ ረብሓ ጉዳይ ስለ ዝኾነ ምስ እንግሊዝ ናብ ግጭት ኣትዮም ማለት እዩ ናብ ግጭት ስለ ዝኣተዉ ከዓ እቲ ብረታዊ ጎንፂ ኣብ 1775 ተኻይዱ ኣብ 1976 ካልኣይ ኣህጉራዊ ጉባኤ ብመሪሕነት ጀነራል ጆርጅ ዋሽንግተን ተኻይዱ ኣብ ፊላዴልፊያ እዩ ስለዚ ናጽነት ኣውጆም ማለት እዞም ምስ እንግሊዝ ዝተዋግኡ በዚ ከዓ እንግሊዝ ተሳዒራ በዛ ሕጂ ንሪኣ ዘለና ሕቡራት መንግስታት ኣሜሪካ ተመስሪታ ኣብ 1783 እዛ ሕቡራት መንግስታት ኣሜሪካ ምስ ጎረባብታ ዘለዉ ካልኦት ግዝኣታት ስምምዕ ብምግባር እዚ ፒስ ትሪቲ ዝብልዎ ማለት እዩ ዶባት ናይ ዝሓዳስ ኣሜሪካ ክንፀርን ክሕንፀፅን ክኢሉ ማለት እዩ እዚ ኣብ 1783 ምዃኑ እዩ ኣብ 1787 ከዓ ቁዋማዊ ዋዕላ ተኻይዱ ነዚ ቁዋማዊ ዋዕላ ዝመርሓ እውን ጀነራል ዝበልናዮ ጆርጅ ዋሽንግተን ምዃኑ እዩ ስለዚ እንታይ ንሕዝ ኣለና ናይ መጀመርያ መራሒ ሕቡራት መንግስታት ኣሜሪካ ጀነራል ጆርጅ ዋሽንግተን ኣብ 1789 ብምሉእ ድምፂ ተመሪፁ ድሕሪ 2 ዓመት ናይ ተቐዲምና ዝበልናዮ ፍጻሜ ማለት እዩ በዚ ከዓ ላዕለዋይ ኣዛዚ ሰራዊት ሕቡራት መንግስታት ኣሜሪካ ኮይኑ ወትርእስትና ፕሬዚደንት ትራምፕ ዘንቀሎ ብዛዕባ ፕሬዚደንትታት ናይ ኣሜሪካን ፖሊሲታቶምን ስለ ዝኾነ እቲ ዛንታ ዝቋሪፀ ናባታቶም ከኣትየ ግን ሓደ ፍሉይነታት ክዛረብ ከድልየኒ ኣብ 1884 ዝተመርፀ ፕሬዚደንት ግሮቨር ክሌቭላንድ ዝበሃል ሓደ ዙርያ ምስ ገበረ እዚ ሓደ ዙርያ ምስ ኣገልገለ ማለት እዩ ኣብ ካልኣይ ምርጫ ኣብ 1888 ኣይደገመን ቤንጃሚን ሃሪሶን ተመሪፁ ንሱ 4 ዓመት ምስ ገበረ ዝተገብረ ውድድር ግን እቲ ቀዳማይ መሊሱ ተዓዊቱ እዚ ሕጂ ምስ ናይ ትራምፕ ሕጂ ኮይንዎ ዘሎ ይመሳሰለልና ማለት እዩ ኩላትና ከም ንዝክሮ ትራምፕ ኣብ 2016 ተወዳዲሩ ተዓዊቱ ነይሩ ኣብ 2020 ከዓ ብጆ ባይደን ተሳዒሩ ሕጂ ከዓ ንካማላ ሃሪስ ስዒሩ ከዓ
بريزيدنت وين الله سلازي حدا من مسسال رئينا أفتي قعزو مالت كان فلينت زرعه ويليام هيرني هاريسون زبال أبربعة مقابيت شحن شومان تميتنا 40 حدن تمريز إذا سبايزي سلاسان حدن معالتي ترح مس قبره مويتو من قصة سماي يوارسو مويتو قلتيفو أجي زياغاء أب تاريخ اتزحات سأري عدمز قبره أمريحنة بريزيدنت تات أمريكا كوينو تمزقي قلو أب تاريخ ناي حبرات من قصة أمريكا قال فلينت كتكزغل بريزيدنت فرانكلين روزفلت لعلي كلتا كتيا ويز ترمس ربلوا مالتيو لعلي كلتا كتيا زمرحي وينو تمزقي بالله نتي عشان شعتميتن حامسان حدا نمبل إسران كلتن قوام أمريكا من محياشن مصداقن مخنيات كاخوين زي ناتو لعلي خلتا كتيا من راس مالتيو وي مقلقان مالتي دحر زيجي خابزاز بلنا يا مبل إسران كلتم قوام زم حيشلو انتاي إلهم حانسيسهم مالتيو هذا سب كاب كلتا جزيان العلي وي كاب كلتا كتيان العلي كي مرات زبل سافيرو مالتيو كان فلينتات زرعه أوزم بريزيدنتات يا حورات منقستات أمريكا 4 بريزيدنتات أف سلطان كله حمام ويته 4 بريزيدنتات كأتق أنسلهم كان فلين نزستو على كله حدا بريزيدنت ريتشارد نيكسون زبال بوينجل سلستخصصه أمونغو سلطانو بعلو كاب سلطانو وريدو مالتي أمونغو سرعي خلو بعلو خال سلطانو وريدو زون حدا فلينت ناي ريتشارد نيكسون كان فلينت زرعه جون تايلر تبع لها أمريكا عشان شو من تبيتنا 40 حدا مختل بريزيدنت خوين مرسمه إذا قديم استزاروا كله أبسالسان حدا معلتو زموته بريزيدنت ناتو مختل سلز سنحين أبا خلو ناب سلطان ديبو ممالتيو سلازي بمسرات مبل إسران حمشتن من محياش قوام حورات منقصات أمريكا مبل 10 بريزيدنت خوين مالتي تزي وسدنايو انتي حبريت الله 6 بريزيدنتات بهوت الله كابزوم 40 شوعتن زبلنايو مالتي حدا جيمي كارتريو كالاي بيل كلينتونيو سالساي جورج بوش كالايو رابعاي باراك اوبامايو حامشاي جو بايدنيو شادشاي كازي جتمريص زلو من أختك حلفون دنيا زلقو دونالد ترامب أما ودأت أزموت بريزيدنت جورج بوش قدامي أزي جورج بوش قدامي أب 11 كلتشعن 10 شومان تانيو أما بل 9 سنة عمتو مويتو 9 عمت قليل عمت أيكونا مغمي هوايو حجي انتا يذكرنا زغمزي قدمسي ألولا كابتغراي ممسيو زخبابيتات بوتانا يزمت نيرون ديو حجي حانت بيهل انتا يلا نتنكفت قفيفو زميتو خيط كله زموتو زميتهم على مكافليتو تواعي الغزرب سمعي هابو العي أتعز السمع زنوركيو زموتو زميتهم على مكافليتهم زيوم مراحتنا حورات منقستات أمريكا زنوع عد مزقبر بريزيدنت كابزوم بريزيدنت تاع حورات منقستات أمريكا كابشان شعاتن 7 شوعاتن كسعشان شعاتن 8 حدن بريزيدنت خوين زقلقل جيمي كارتر زحلف حدا تكمتي 14 مبل 100 عام تبعي نايت 9 عامت مخمي قوانا بالناس زغا 100 عامت مخمي قوانلو حجون زموت زميتهم على مكافليتهم يغوون تزغري بحكي ازز دقاقو مزلغن تايو كمي قيروم نعلم إزوم تواغم زلون كزوم تواغم تصنعون كمان مستخوة ليكونا أرستنا وندارقا نوستنا غفي أورا غاء نعلم
زيادة خالوت حميمنا زي كونس أو قداينا قوي زغانا بوليسي لنوع عمتات سلز تخطلون بزح واقع سلز أخفلونان قالوا تترف استحكم زرافكم من غلقنا إلى زوم صوز اللغي بولو عجنا بتخال عيارستنا مسقري انتقننا حانت درفق قابزكم إيانا إيا قلي زنكلو متكال حارنت نانو معكل إشو وقلنا عن بابا عيني قدس بدكوان زربا تعلم ودبني وتحبه صفعي نسري أعوير ونعيد نفيد نفتقر عالمنا نفيد برهاني قدمنا إذا أدر فيزياء أب كلتشحن شعتنا عامة مرت أو ورعة حساس زي مغنين زي فتحاون القداء بالعلينا مستبينة إذا بحورات من قصات أمريكا استقبريو بزون نولوم زلنا بريزيدنت تاتنا أمريكا زتقبريو نعون مقوام سرحنا يادر فيها نسفح زرزراتا أبت مدرختي أبز قبر مزنتاو مسبت احنا كان زرزراينا نلومي أبز اللعبة زبل مدبنا وي بروغرامنا خنتنكفاز دلغل مغنيات قن كند محان أخوين الناس سنحي صاحي جون زلو اتي عماسن قباتن زغانا بوليسي من محدارات واشنطن كومسل زغانا إذا درفزيا تقاومنا عن مقلاص زسرحنا إياه درفيا أمود داتا زرباي حدا من الأخت خلفون لو زدلو كل مغنيات كأ مزي بمتأسساري كبرات من إسياتا وشتن وصار أبزي قتم خمسة استوحلنا له ورنا النسري زبل قالات الله ورنا النسري نم محدارات واشنطن نم مقلاص زغربه وستأزي ويكأزي ميتافور زبلووي نعود قمت بمئتاو زقت أمنايا ورنا نسري اتي ناتهم أرما مغانو كلاتكم تفلطوا ويهم سلازي مسوق بمتأسسار زغربي قال سبات انت يمزيهم صلايتهم ويانا خلاص كل جزي أمريكا زولو كل سمعهم كومو زبلنا مغنيات مسرة أوسقمنا بوليسنا محدارات أمريكا مبانو زي فلتون تغينهم نايب حكي كاب حكي خهادمو يدولي اللو مالتي حكيو اتوم نايك أربع صلاتنا منبر 4 كيلو من مسحازو شجر زفترولنا نا إثيوبيا مرحتيهم قدم جزات دربتات أمحارا نيرهم دحريوها نعسران شوعاتن عامتات سلطان 4 كيلو زحازت ويانه قنا ازوم حيلتات زياتهم كم تقدمهم استنكفكوه بزي بارغوتن أجعهم مبال نايلا أختومن بحاكن إرترا كساب كندتي زسبوء تتصاباتي أي مخون النيرو أسعدهم بلنا خنزارب إثيوبيا نتسماو فدريشن أفريسا دعريها ني إرترا بملو قوبيتا كتجزأ بنات عقمي أي مخالتهم سلازي ني إثيوبيا سعيرنا يا أبشان شعاتميتن تسعان حدا نيلنا خنزارب ندحروينا نمن محدارات أمريكا دا سعير نمبر ناها أتراح هيكونا أزي صوصي حاكا سلازغاني غير زبلهم سوات كله أي كبا سلايتهم ويانا غلاس
كل جزء أمريكا يقولوا نزولنا سبات كا حدوان حدا لعلوا يبعل سلطان إرترا نبر مس حدا نايدق جازت إنيا أبز جوارو وزرب ز تزارب عزربا دستم لنن كدقاق ما تدرخن انتايو قينو حتى توز تجازت إنيا وأنتايقوم صلايتكم ويانا غلاسي ويس صلايتنا وياني أنا بالكمس انتايقوم عسرت جزي أمريكا تقولوا مسولو سمع عنده كلب خنقصك ندحر قوي كاسي نتخل بديغا تسمع ويس نتوانو يغا نعب الجخا كلب حزل لي تولنبر نتخل بي تسمعني خاص لذي نحنا نويانا خنقنا يقرنا نسمع شوت تيدي يومي لزل أخازلو التي لا أخاي سلازغاني نعاتهم كنسمع قد الناتيو إلو ملسي بنيرو ذي لعلو أي بعد سلطان نبر زولو كم صرف غصدا يقبون ناي بحكي صرفي كنا لفك عقل على صايب كل جزء أمريكا زبلنا مخنيات اتينا محنكارن نقداينا كل جزء تصاونا جورو ناب أبيت السلطان نخيت زعك فنازلو بتلا أختهم غيرهم شجراز فترو نازلو لساتهم من محدارات واشنطن سلو زغوني 8 عامات اندي غيرو كما يزبل تصاوتات قتمنا 5 سنه بب مدرغو ابتم مدرغو كنزنت وينا كم تدقاقي مزولو نحجي بقاط امناي معوات دونالد ترامب مدام نسرع سلازلنا غا نايقدن كنذكرو نقدت حجون صلاتنا يوم كم بال اين قارصن كساتي ጉጉይ ፖሊሲኦም ዘይኣረብዎ ግን ካጸላ ኮይንካ ስለ ዘይነበር ሕጅታ ናይ መወዳእታ መልእኽተይ ናብ ትራምፕ ኣብቲ መወዳእታ ክምላኤ ማለት እዩ ደርፊ ክጋብዘኩም ላሊላላ ላሊላላ ሰርብ خبات نابتنا بالمعات نتعرينا بتزمكر عقبتهم كنكيرو ميدا صدفتاتهم كنقبر الخدا نخيط راي بتقن قا قبري وديتاتهم مخين قبلي نخيط داكي تمالكوا نيروز مرري عد صقا مدروكي نخيط راي مسانا يا حكي سلمتاينا جن محدارات أمريكا قدام صلاتنا نابلنا نسرعهم هذي بتاريخ صنبو غيرنا خنزاربولو يقبا كلا يكون تعلم عشان شعت 145 مستزازمه اتا اتخويناتتي ابتشدشت عامت جبر خوينات شان شعت 130 شعت جميرو شان شعت 145 يوديو ابز شدشت عامت كوينات زي بوزح كيتا حاسيت سوصت حورات منغستات أمريكا قبل الكوينة وزيا قطباء يتهاسين وتهدروا عقما يتهاسين كل شنخات قبل الكوينة سلزوزت بنصارو تنكالوت أو إيروبا زنبرا مسنا إيسيا آقرات أب كوينات أب حدم كوينات آتين كبيد زفاني هلكي تستفصمولو نختقلصو زي شقر عنوات زختلولو كوينات سلزنبرا ازي مزنبال ازي نحورات منغستات أمريكا تقاميا خوينو ترغي Capitalism and ideology lead to the mobilization, displacement, and murder of millions. The Second World War, this time on the Western tradition. لازم زون أبتي وانو أسفيحنا هنزاربو لنا نحج زقد سناقن سلمتاينا بمحدارات واشنطن تمحدر حورات منغستات أمريكا قدامي طلعتنا نبلا زول حطهم من لاس حورات منغستات أمريكا
ካብ መወዳእታ 1904 ጀሚራ ክሳብ ሕጂ ንኣስታት 80 ዓመት ቀንዲ ጸላኢትና ኮይና ቀፂላና ምናልባት እተን ንስርዓት ደርግ ሓገዝ ሓቲትዋ ንሳ ኸኣ ኣብ ቬትናም ተሳዒራ ስለ ዝነበረት ሓገዝ ከሊኣቶ ኦይ ተቓላጢፈ ዳ እሞ ናይ ሶሻሊዝም ካባ ዘየስፊሉ ካባ ስፊዩ ናብ ናይ ሽዑ ሶቪየት ሕብረት ተጓይዩ ሸቃላይ ዝመርሖ ስርዓት ከም ዘቆመ መሲሉ ዝገበሮ ተዋስኦ እዘን 17 ዓመት እዚአን ካብተን 80 ዓመት ዘይተጉድልወን 80 ዓመት ንምንታይ ትጽብጽቡ ዝብሉ ሰባት ከይንረክብ ብሓቂ እቲ ወተሃደራዊ ሓገዝ ዳ የቋሪጹ እምበር ውዒላ ሓዲራ ኢትዮጵያ ናብ ተኸደና የብላን ዝብል መርገፂ ስለ ዝነበሮም መምሕዳራት ዋሽንግተን ብተዘዋዋሪ መገዲ ረድኤት እናምሰሉ ንስርዓት ደርግ ናይ ኢትዮጵያ ሓገዝ ካብ ምውፋይ ኣየቋርፁ። ስለዚ ቀጻሊ ሓገዛት ንውሽጢ እንድሕር ዝግበረሉ ነይሩ ብረድኤት እናመኽነኻ እቲ 80 ዓመት ዝኾነ ምጉዳል ክግበረሉ ምኹንዩ ኣይኮነን። ስለዚ ካብ መፋርቕ 1945 ጀሚራ ሕቡራት መንግስታት ኣሜሪካ ኣብ ልዕሊ ሃገርና ጉጉይ ናይ ወፃኢ ፖሊሲ ኣቐሚጣ። ሽዑ ፕሬዚደንት ዝነበረ ሃሪ ኤስ ትሩማን ዝበሃል እዩ ነይሩ። እዚ ሰብኣይ እዚ ክልተ ከተያዩ ከምቲ ዝበልናዮ ተርምስ እዩ ተመሪፁ ነይሩ ካብ 1945 ክሳብ 1953 ከዓ ኣብ ስልጣን ጸኒዑ። እዘን ዓመታት እዚአን ክሪአን ከለና ከዓ እቲ ሕቡራት መንግስታት ኣሜሪካ ኣብ ልዕሊ ኤርትራ ጉጉይ ፖሊሲ ኣንፂፎም ዝወድኡለን እዋናት ስለ ዝኾና ሰብኣይ እዚ ትሩማን ዘይኮና ንብሎስ ማለት እቲ ትሩማን ዝብል ሲ ሓቀኛ ሰብኣይ ዓይነት እንዲሁ ናይ ባዕከት ሽሙ ዝምጥኖ ኣይኮነን ምስቲ ዝገበሮ ገበን ኣብ ልዕሊና እንታይ ዝበለ ፖሊሲ እዮም ኣቐሚጦም ንዝብል እንታይ እዮም ኣቐሚጦም ሕጂ በይንና ተሪፍና ስለ ዘለና ኢሎም ካልኦት ተዳኺሞን ስለ ዘለዉ ንዓለም ብሙላእ ክንቋፃፀራ ኢና ዝብል መደብ ኣውፅኦም። ንዓለም ክንቋፃፀራ እንተኮይንና ከዓ ንኩሉ ክፋላት ናይ ዓለም ወተሃደራትና ሰዲድና ከነመሓድሮ ስለ ዘይንኽእል ሳተላይት ዝበሃላ ወይ ተለኣኽቲ ዝበሃላ ስርዓታት ኣከከባቢኡ ክንፈጥር ኣለና ብምባል መደብ ሓንፂፆም። ሕጂ ኣጋጣሚ ኮይኑ ናብ ኣፍሪቃ ምስ መፁ ንኣፍሪቃ ብ4 ኩርናዓት ተለኣኽቲ ስርዓታት መዲቦምላ። ብሰሜን ግብፂ፣ ብደቡብ ደቡብ ኣፍሪካ፣ ብምዕራብ ናይጀርያ፣ ብምብራቕ ምስ መፁ ከዓ ንኢትዮጵያ ከም ተለኣኺት መዲቦም። ኣብዚ መደብ እዚ ወይ ኣብዚ ሕንፃፅ እዚ ከኣቱ ከለዉ ኢትዮጵያ ኣብ ደገ ባሕሪ ዘይብላ ሃገር ምዃና ስለ ዝፈለጡ ምክንያቱ 1890 ብጥልያን ዝቆመት እያ ኤርትራ። ድሕሪኡ እዚ ዝንዛረበሉ ዘለና ፖሊሲ ዝሓንፀፅሉ እዋን ከዓ 1941 ክሳብ 52 ኣብ ትሕተን ምሕዳር እንግሊዝ እያ ነይራ ኤርትራ። ካብዚ ምሕዳር እንግሊዝ ከም ኩለን ድሕሪኡ ነፃነተን ዝተዋህበን ወይ ዝተተኽበለን ሃገራት ናይ ኣፍሪቃ ነፃነታ ክትቆበላ ነይርዎ ከምቲ ግቡእ መስሩዕ ማለት እዩ። ከምዛ ዝበልናያ ንኢትዮጵያ ከም ሓንቲ አንከር ወይ ተለኣኺት ናይ ዝቐርኒ ኣፍሪቃ ክትከውን ስለ ዝሓረይዋ እሞ ኣፍ ደገ ባሕሪ ከዓ ክህብዋ ስለ ዝደለዩ ብዝኾነ ይኹን ምኽንያት ኣንፂኦም ንኤርትራ ኣብ ትሕቲ ኢትዮጵያ ተኣትወሉ ኩነታት ወይ ምህዞ እዮም ምሂዞም። ኣብቲ መጀመርያ እቲ ናይ ኣርባዓታት ፖለቲካዊ ምንቅስቓስ ናይ ኤርትራውያን ጀማሚሩ ስለ ዝነበረ ስምዒት ኤርትራውያን ከዓ ናብ ናጽነት ዝደፍእ ስለ ዝነበረ ዋላ እኳ ኢትዮጵያ ማሕበር አንድነት ዝበሃል መስሪታ ገለ ክፋል ናይ ህዝቢ ኤርትራ ክትከስብ ፈቲና
ተነበረት ወይ ክኢላ ተነበረት እቲ ዝበዝሕ ግን ናብ ናጽነት ዝደፍእ ምዃኑ ስለ ዘስተባሃሉ ብቐጥታ እቲ ምጉባጥ ክገብርዎ ኣይከኣሉ ሕቡራት መንግስታት ኣሜሪካ ወይ ምምሕዳራት ናይ ሕቡራት መንግስታት ኣሜሪካ እንታይ ግን ተጣቢቦም እቲ ስምዒት ናይ ኤርትራውያን ናብ ናጽነት ዝዓብለለ ስለ ዝነበረ ብቐጥታ ጎበጣ ከካይዱ ዘይጥዕም ምዃኑ ምስ ረኣይዎ ሓደ ሜላ ተጣቢቦም ማለት እዩ። እቲ ሜላ እንታይ እዩ? መሰጋገሪ ፌደሬሽን ዝበሃል እሞ ንግበር ናይቲ ፌደሬሽን ላዕለዋይ ኣዛዚ ከዓ ንጉስ ሃይለ ስላሴ ናይ ኢትዮጵያ ከም ዝኸውን ንገብሮ ብሕሪኡ ናይ ኢትዮጵያ ስለ ዝኾነ ንኤርትራ በብደረጃ ከመይ እናጎበጠ ንኤርትራ ናብ ትሕቲኡ እትዋ መገዲ ይረክብ ኢሎም ዝገበርዎ እዩ። እዚ ህንደሳ እዚ ከዓ ናይ ምምሕዳራት ዋሽንግተን እዩ። እታ ቀንዲ ዕላማኻ እንታይ ኢትዮጵያ ኣፍ ደገ ባሕሪ ረኺባ ሓይላ ቀንዲ ተላኣኺትን ኣተግባሪት ፖሊሲታት ናይ ኣሜሪካን ንምግባራ እዩ። በዚ ምኽንያት እዚ ኢና ካብ ምብጋሱ 80 ዓመት ኢልና ንሕዞ ማለት እዩ። ካብ 1904 መፋርቕ እንተኢልና ሕጂ ከዓ ዘለናዮ 2024 ኣጓዲልካ 80 ዓመት ልክዕ ንረኽቦ ኢና ማለት እዩ። ስለዚ ኤርትራ ከም ኩለን ግዝኣት ዝነበራ ሃገራት እሞ ናጽነተን ዝተተኽበለን ተናጽነታት ተወስእቲ ኢና ድሓን ከም ህዝቢ ኤርትራ ከም ህዝቡ ምርኣዮ ናጽነት ዝትኮብ ዘሎ ከመይ ገይሩ መሓዞ ምርኣዮ ካብኡ ዝገደደ ግን ዘይተደልዮ ጎበጣ ናይ ኢትዮጵያ ኣጓኒፍዎ እዚ ኤርትራውያን ከመይ ገይሮም ውዳቤታቶም እናሕየሉ ነዚ ጎበጣ እዚ ንምስዓር ቃልስታት ኣካይዶም ብዙሕ ክንዝርዝሮ ዘለና እዩ። ግን ሕጂ ኣርእስትና ስለ ዘይኮነ ናብቲ ቀንዲ ኢና ክንሰግር ንሎሚ ማለት እዩ። ለዚ ተላኣኺት ኢትዮጵያ ኣብ 1952 ብጉልባብ ናይ ፌደሬሽን ጸላዊትን ዓባይን ሃገር ንኽትኮነሎም ባሕሪ ዘለዋ ኢትዮጵያ ኮይና ቀፂላ ካብ 1952 ኣብ 1962 ኣብ ወርሒ ሕዳር ከዓ ነቲ ስማዊ ዝነበረ ፌደሬሽን እውን ጉሒፋ ኤርትራ መበል 14 ጠቕላይ ግዛት ናይ ኢትዮጵያ ዝብል ኣዊጃ ለእትያታ ማለት እዩ። እዋዕ ህዝቢ ኤርትራ ከዓ ቃልሲ ቀፂሉ እዚ እውን ብዝርዝሩ ካልእ ግዜ ንዛረበሉ ግን ኣብ 1991 ንኢትዮጵያ ኣይናትክን ዝሓፍተይ ባሕሪ ዝበሃል የብልክን እታ ኣቃውማ ሒዝኪ ብዘይ ባሕሪ ዝነብራ ሃገራት ብዙሓት ስለ ዘለዋ ጠባይ ጌርኪ ስርዓት ጌርኪ ባሕሪ ናይ ምጥቃም መሰል ኣይትስእንን ይኸይ ግን ብምክብባርን ብሕግን እናተማእዘዝካ ደኣ እምበር ብጎበጣ ዝኸውን የለን ኣብ ቂዕከ ይኸይ ተባሂላ ማለት እዩ። እዚ ፍጻሜ እዚ ብምትሕብባር ናይ ይህወደግ እውን ስርዓት ደርጊ ስለ ዝተኣልየ ይህወደግ ክንብል ከለና ከዓ ጉልባብ ዳኣሉ እምበር ትቐንዲ ሓይሊ ናይ ወያነ ሓይሊ ስለ ዝነበረ ንደርግ ወያነን ህዝባዊ ግንባርን ብሓደ ኮይኖም ከም ዝሰዓርዎ እዚ እውን ኣብ እዋኑ ስቢሕካ ክዝረበሉ ይከኣል እዩ። ግን ኣዲስ ኣበባ ምስ ኣተወት ወያነ ብደገፍ መካናይዝድ ኣሃዱ ናይ ህዝባዊ ግንባርን ናይ ኮማንዶ ኣሃዱ ናይ ህዝባዊ ግንባርን እቲ ምእታው ናይ ኣዲስ ኣበባ ተገይሩ ብናጽነት ናይ ኤርትራ ክትኣምን ተገዲዳ እያ ወያነ። ከምኡ ዝገበረ ከዓ እቲ መድረኽ ዝነበረቶ ኣብ ኣዲስ ኣበባ 1991 በምሓራ ይኹን ብናይ ኦሮሞ ይኹን ብካልኦት ሓይልታት ተቐባልነት ስለ ዘይነበራ ኣብ ኣጸጋሚ ኩነታት ስለ ዝነበረት ግድን ጉዳይ ኤርትራ ክትኣምነሉን ኤርትራ ነፃ ሃገር እያ ዝተኻየደ ረፈረንደም ከዓ ተቐቢለየ ኣለኹ ኢላ ክትፍርም ዘገድድ ኩነታት እዩ ነይሩ። ስለዚ ናጽነት ኤርትራ ተቐቢለየ ኣለኹ ዝብል ወግዓዊ ደብዳቤ ናብ ውድብ ሕቡራት ሃገራት ክትልእኽ ክኢላ እያ ንኽልቴኻ ረብሓ እዩ ነይሩ። ምክንያቱ ትልክዕ መፍትሒ ናጽነት ኤርትራ ምእማን እዩ። ሽዑ ናይ ምምሕዳራት ኣሜሪካ እቲ ጉዳይ
ተኾሊፍዎም እንታይ እዩ ከም ትፅቢቶም ዝነበረ እቲ 17 ዓመት እውን ብሕቡእ ወይ ረድኤት እናመኽነኻ ንስርዓት ደርግ ይውጥኡ ነይሮም ሓገዛት ዝበልናዮ እንታይ እዩ ውዒላ ሓዲራ ናይ ኢትዮጵያ ክትመፀና እዩ ዝብል ነይሩ ምስቲ ናይ 91 ዝመፀ ምዕባለታት ግን ሽዑ ንሽዑ ስጉምቲ ክወስዱ ዘኽእል ባይታ ኣይነበሮምን ኣብ ልዕሊ ምዕጋት ናፅነት ኤርትራ ግን እንታይ ይገብሩ ነይሮም ከዓ ድሓር ትንክፍ ከብሎ እዩ ብዝኾነ ግን ነታ ሸዓ እዋን ሓደ ጭራዋጣ ኣልዒሎም ጭራዋጣ ዋጥዮም ምሕዳራት ኣሜሪካ እንታይ እዩ ሎሚ ብምብራቕ ኣፍሪካ ክልተ በላሕቲ መራሕቲ መንእሰያት ከዓ መራሕቲ መፂኦም ኣለዉ ኣብ ኤርትራን ኢትዮጵያ ስለዚ ምስ ክልቲኣቶም ሓቢርና ብሽርክነት ክንሰርሕ ኢና የዝብል ዋጣ ግዳማዊ ውሽጣዊ ስምዒት ዘየንቀሎ ዋጣ እዩ ነይሩ ዋጥዮም ግን ናይ ውሽጢ ስምዒቶም ከም ዘይነበረ ግን እቲ ድሒሩ ዝመፀ ምዕባለታት ክነግረና ክኢል እዩ እሱ እንታይ እዩ ኣብ 1998 ነቲ ናይ 1904ታት ፖሊሲታቶም ዝደግም ሓደ ምቹእ ኩነታት ፈጢሮም ወያነ ኩሉ እቲ ምስ ህዝባዊ ግንባር ተሓባቢራ ዝኸደቶ ጉዕዞ ብፍላይ ካብ 1988 ድሕሪ ምፍራስ እዝናደው ዝመሓየሸቶ ዝምድናን ዝኸደቶ ጉዕዞን ዋላ ቅድሚ ዝነበረ ኣብ ምምስራታውን ናይ ህዝባዊ ግንባር ዝነበረ ተራ ናይ ሽዑ ህዝባዊ ሓይልታት ዝነበረ ተራ ረሲዓ ንርሑቕ ክትሓስብ ኣይከኣለትን ናይ ብሓቂ ኣርሒቕካ ከም ጎረባብቲ ህዝብታት ከም ጎረባብቲ ስርዓታት ኣርሒቕካ ሓሲብካ መኻይድቲ ኮይንካ ተኸባቢርካ ንኻልእ ረብሓታት ብሓባር ኮይንካ ክሰርሕ ዝግብኦ ዓብዪ ዝኾነ ጌጋ እያ ጌራ ኣሜሪካ መፍትኦም ኮይኑሎ ኣሜሪካኻ ምሕዳራት ኣሜሪካኻ መፍትኦም ኮይኑሎም ማለት እዩ ነቲ ግጭት መፍትሒ ክርከቦ እናኸኣለ መፍትሒ ክገብሩሉ ይከኣሉ መሊስካ እቲ ናይ 3 ዓመት ወራር ናይ ወያነ ምስ ፈሸለኻ ብሕጊ ተዳንየን ክልቲአን ሃገራት ብውዕል ኣልጀርስ ዶባት ተነፂሩ ፍርዲ ተዋሂቡ ኸብቅዕ ኣይፋልኩምን ፅንሑ ዝብል ምኽሪ ሂብካ ንወያነ ኣይ ሰላማይ ኩናት ዝበሃል ሜላ ፈጢርካ ሕጂ ዓባይ መውደቂት ንመንግስቲ ኤርትራ ንህዝቢ ኤርትራ ፋሕፋሕ መበሊትን መደብ ተረኺባላ ብኩናት ኣይከኣልኩምን ሕጂ ግን በዛ ሕጂ ንሕንፅፃ ዘለና መደብ ከተውድቕዎም ናይ ዋርሕ ጉዳይ ዓመታት ከማና ይወስደልኩም ተባሂሉ እዩ እዚ ኣይ ሰላማይ ኩናት ዝብል ፕሮጀክት ዝተሓንፀፀ ኣይ ሰላማይ ኩናት እንታይ እዮም ሓሲቦሞ ህዝቢ ኤርትራ ውሑድ ህዝቢ እዩ ውሑድ ህዝቢ ስለ ዝኾነ እቶም ዝርከቦም ዓቕሙ ኣብ ግንባራት እዩ ኣዋፊርዎ ዘሎ መንግስቲ ኤርትራ ሕጂ እዚ ግንባራት ዝተዋፈረ ንገዛ ዘይመለሰሉ ናብርኡ ዘየካይደሉ ኩነታት እንድሕር ፈጢርና ብኣ እንድሕር ሓኒቕኩሞ ነንዕድዕዱ ክባላዕ እዩ ምስ መሮሮት መንእሰይ ክሃድም እዩ ዘዛሃደመ ከዓ ንስኹም መሕለፊ ኮረድዮ እናገበርኩም ኣብኡ ዝኽተቡ እውን እናኸተብና ደገ ምስ ከዱ እውን መሳርሒ ዝኾኑና እናኸተብና መወዳእታ ክነውድቆ እዚኣታ ዝሓሸት ካብቲ 3 ዓመት ዘካየድኩሞ ውግእ ዝሓሸት ሜላ እያ ተባሂሉ ይተሓንፂዙ ቀሊል ዕንፃፅካ ኣይነበረ መንግስቲ ኤርትራ እንታይ ኣሚኑ መንግስቲ ኤርትራ ከዓ ንህዝቡ ኣሚኑ እንታይ እዩ ህዝቡ ህዝቢ ኤርትራ ሓመዱ ቁሒሙ እውን ንነፃነቱ ዝጋደል ህዝቢ ምዃኑ ሓመዱ ቁሒሙ እኽሊ ዝብላዕ ስርናይ ስገም ዘይኮነስ ተሓመዳ ናይቲ ሃገር ቁሒሙ ዝጋደል ህዝቢ ምዃኑ ዝገበሩ እንተገበሩ ከዓ ዘናውዑ እንተናውዑ ከዓ
بز مجدزي يزبي ارتراخ السعر كم زي كونه امينو اكايدو ام معراريو نتزفت ارو زين ورقناتات بزين ور مجدخا خدو تجديد ግን እምነቱ ኣብ ልዕሊ ህዝቢ ኤርትራን መንእስያት ኤርትራን ልዑል ስለ ዝነበረ ነቲ መገድቲ መሪፅዎ እዚ እውን ኣስፊሕና ብዝርዝር ክንዛረበሉ ኢና ሕጂ ወያነ እንታይ ክትገብር ፈቲና መንግስቲ ኤርትራ ናብ ልምዓታዊ መደባት ገፁ ከምዚ ክብል ከሎ መጻኡ ኢላ ናብ ዶባት እናተገማገመት ምፍርራህ ክትገብር نعم زخون قبل ملسي وين حتى مسبلها تملس ثاني حاجة أخو مسيئة أي سلام يكون تبان أكيدا زيانيرا زي ناي بحكي ويانا زقورتو ناي أسرع عمت بدل كساب كل تشحن عسر شو منتن حدا لو تزمت مالتي التاريخ زير الساعة حجز الله ويانا كتم معرلو زقبا بسلاي سلازتي عصوان كبان ترح يكونوا غيرهم كأخمتا أنت ويتنكفنا يا مستدر في التأساسيرنا أو كل تشحن شعتنا ورحت أحساسك في حيسهم زي اللي زانتاتات ميزهم نروسي أومن نشاين أومن التاليلهم سمايا ورقات دو قالوا ورقات دو زبها لآيفهم وديت غيرهم أبلع لي إرترا تقدا زعو وجلوها محدار أمريكا أمثلزي أتى أمريكا زبلنا أي لغة مالت كيدو أب كل تشأن عصر شو منتن حدا لو تمسيو مزعجي أو 4 كيلو زلوا دكتور أبي أحمد نولد عن لوتي أمتينيرو كل تشأن عصر شو منتن تلك مفتحي لو علاونة إرترا مأمان مغانو أويشو نايب حكها تماليهم لوميهم صباح اتمفتحي لو علاونة إرترا مأماني سرعات أمريكا هافت مودات عن ترامب خبلو إلى دليل زلوها بس حق زي زقورو انت قورو يرتراو من النت كحكو أي كلون يوم لو علاونة إرترا كحكو أي كلون يوم واقعات كوخلنا انت زي كوينو بجزينا تتصاوتون تزي كوينو بخن لم علو خن عبير لزقبأنا هنسات كتصاوتون تزي كوينو لو علاو النفنا إرتراح جبون كحكو هاي كولن يام سلازي أي ملؤون مبر تي دكتور أبي أو كل تشهن عصر شومانتن زو صدا سبومتي بزيك قدم خونات كتكبر بوعل الجرس زتا وساني ناي دوبات بزي قدما كنات كتغبر إليو أوجو ويتقبل يلو ويلو ويانا بزا ساعات زي أتقبله قبا نيرو أي تقبلتون أزون سفع زي مدب كنقورون لإناب كالئ تقبلتون ترح زي كونس انتايز ولو درفتات شعود سر هنيرا انتايز بلي تساوو قبل علي إرترا غيرا أزون كنزارو لينا مالتي حجنا بطم من محدارات واشنطن كنملس أبزا 2010 شومونتن كنت عنتوي نترامب دو نمرس ترامب دو تعوتي حايش قلت بنيشتو بالليشتا نيرا قنش عن شعيا فريسا أنا غمزر الداني اتو بوليسين هاي محدارات أمريكا مسيح الكا غلطيفكا صغير هيكونن زويل مرداتا يزلني اتا اب كل التشحن 10 شومانتن زنبرت هموت بوزع غزي غي وسدت نابتا دراما ناش عند 900 شومانتن يا تمليسا اتا مسكلتيهم منغستاتنا ايرتران نا اثيوبيان حبيرنا نسرحينا خلت بلحت راحت مزيوم قالو تبايلا قدم 9 شومانتن زنبرت مزمور ابز 10 شومانتن بوزع ايصنحت اتا وسنت غزي زنبرتون انا زبلا كنتاتنا ويانا كما يكون يعلب يقون إلهم نخمزنو
ዝተጸበዩ ኢላ ግዜ ገይረ ዝወስዳ እምበር ናይ ሓቅና ይቅንዕና ምስ ክልቲአን ሃገራት ብሽርክነት ክሰርሑ ደልዮም ዝብል ርእይቶ የብለይን ብዝኾነ ግን እቲ ውግእ ወያነ ከተወግዶ እናኸኣለት ከም ዝብሉ ገይራ እያ ውግእ ምስ ተኻየደ ከዓ ሽዑ መቐለ ተታሒዛ ማለት እዩ ቀዳማይ እግሪ ወዮ ናይ 80 ዓመት ጉጉይ ፖሊሲ ብልዕሊ ኤርትራ ንብሎ ነበርና ሽዑ ጀሚሩ ምክንያቱ ኢሞዝኒኦም ነይሮም ከምታ ዝበልክዋ ጀሚርካ ሕጂ ንኤርትራ ተቐነ ኮይኑ ማለት እዩ ኣብዘይ መሬት ኣትያ ከምዚ ገይራ ዶ ከምዚ ፈጢራ ዶ ከምዚ እታ ናይ 80 ዓመት ግጊቲ ፖሊሲ ክትቅፅል ተገይሩ ማለት ድዕሪኡ ብጌጋ ናይዚ ዝበልናዮ ናይ 4 ኪሎ ቆልዓ መሊሳ ወያነ ናብ መቐለ ምስ ተመልሰት ኣብ መቐለ ተመሊሳ ኸ ንደቡብ ገፃ ዘመተ ምስ ገበረት ንኣዲስ ኣበባ ገፃ በቃ ተስፋ ናይ ምሕዳራት ኣሜሪካ ልዒሉ ምክንያቱ ተለኣኺቶም ናብ ሓደ መድረኽ ትኸይድ ከም ዘላ ተረዲእዎም ማለት እዩ ኣብ ኣዲስ ኣበባ ንዝነበሩ ኤምባሲታት ቴሌፎናት እናደወልካ ወያነ ይመፁ ኣለዉ ሕጂ ኩነታትኩም ኣመዓራሪኹም ፅንሑ ገለ መለገለ ሳውኡ ተበፂዑ ድዕሪኡ ወያነ መሊሳ ተቐጥቂጣ ንመቐለ ገፃ ምስ ተመልሰት ከዓ መሊስካ እታ መዝሙር ኤርትራ ወሪራ ኤርትራ ወራሪትያ መንግስቲ ኤርትራ ወሪሩ እናበልካ ከዓ እዚ ዘይሽሙ ንመንግስቲ ኤርትራ ምሃብ ቀፂሉ ማለት እዩ ስለዚ እታ ንኣዲስ ኣበባ ገፃ ክትመርሽ ከላ ናይ ዓወት መዝሙር ኣጣቂዖምላ ተዘቢጣ ምስ ተመልሰት ከዓ ምስኣ ናብ ምእዋይ ኣትዮም እዚ እቲ ኣሜሪካ ዘብለና 10 ግዜ ነዚ ጉጉይ ዝኾነ ፖሊሲ ናይ ኣሜሪካ ስለ ዝተደጋገመና እዩ ድሕሪኡ እቲ ኩናት ቀፂሉ ሻዕብያ ናይ ግድን ተገዲዱ ዝኣተዎ ናይ ነፍሰ ምክልኻል ኩናት እዩ ነዚ ናይ ነፍሰ ምክልኻል ኩናት እዚ ከዓ ኣብ መዕረፊ ከብፅሖ ግዴታ ኣለዎ ድሕሪ ኩናት ኣቲኻ ኢኻ እዚ ኩናት እዚ ከዓ ዳሕራይን ብፃውዒት ናይ መንግስቲ ኢትዮጵያ ዝኣተዎ ዳ እምበር ባዕሉ ወሪሩ ዝኣተዎ ኣይኮነ ሕጂ ሻዕብያ መቐለ ከኣትዩ ካልኣይ ግዜ መቐለ ከኣትዩ ምስ ተባህለ እዩ ሸበድበድ ናይ ምምሕዳራት ኣሜሪካ ዝመፅእ ማለት እዩ እንታይ እቲ ሸበድበድ ቀልጢፍካ ነቲ ናይ 4 ኪሎ ቆልዓ ናብ ፕሪቶርያ ወሲድካ ንዓፈርም ገንዘብ ልቓሕ ክንበካ ኢና ገሊኡ እውን ሓገዝ ክንገብረልካ ኢና ሕጂ ግን ንዓፈርም ኢልካ ወቲትካ ነቲ ናይ ወያነ ስዕረት ኣጓናዲቦሞ ወይ ኮሊፎሞ ንበሎ ፍርሟ ተባሂሎም ምስ ፍርሟ ጥራይ ዘይኮነ ድሕሪኡ ዝመፅእ ሸጠፍ ከመይ ጌርካ ባይታ ትፈጥረሉ ኤርትራ መፀትድ ኤርትራ ሰብ ትቐትል ኣላ ኤርትራ ትዘምት ኣላ ኤርትራ ተብል ኣላ መማሳመሲ መዳናወይ ማለት እዩ ነቲ መስርሕ ምዝርጋር ናይ ምትግባር ምምጣጥ ኣብ ምምጣጥ ክፍጠር ዝኽእል ዕልቕልቕ ንዕውን ተጠቒምካ ከመይ ጌርካ ሓድሽ ውጥን ተምፅእ ንውር ኢሉ ኣብ ዋሽንግተን ጃንዳታት ኣተሓሳስባ ኣብ ካልእ ዓለማት ከድካ ተሪኻ ይልቅ ገው ትፈልጦ ምዕባለታት እንድሕር መፅኡ ክሳብ ትፈልጦ ተሓቁኖ ኣግርግር ትፈጥር ኣብ ውሽጢ እቲ ኣግርግር ግዜ ትመጥጥ ኣብ ውሽጢ እተመጠ ግዜ ከዓ ውጥንካ ተመሓይሽ እታ ሩል ናይ ፀወታ ናታ ዲፕሎማሲ ገነበረ ድብሎ እንጂ ኣዛንካ ፅምም እዩ ዘመተ እዚ ትብሎ ይተመለና ወያነ ኣድሒኖማ እዚ እቲ ተግባራት ናይ ምምሕዳራት ኣሜሪካ መወዳእታ ከዓ እቲ ናይ 4 ኪሎ ቆልዓ ከም ዝጠልም ገይሮሞ ማለት እዩ እቲ ቆልዓ ጠሊሙ ጥራሕ ዘይኮነ ከዓ ሕጂ እታ መዝሙር ናይ 4 ኪሎ ባሕሪ ትብል መዝሙር ዝምር ንሰምዖ ኣለና የቀይ ባህርን ጉዳይ በፓርላማ አባላት ደረጃ እንኳን ሀሳብ መወያየት እንደ ነውር እናስባለን።
ቀይ ባህርና አባይ ኢትዮጵያን የሚበይኑ ለኢትዮጵያ እድገትና ጥፋት መሰረት ናቸው። የቀይ ባህር ጉዳይ በደንብ ንግግር ያስፈልጋል። አንድ ሀገር ለኢትዮጵያ 1 ሊትር ውሃ ፍሬሽ ውሃ የሚሰጥ ሀገር የለም። ሁሉም ተቀባይ ነው። አሁን እኔ የምነግራችሁ እንደ ሀገሩ እንደሚወድ ዜጋ እና ሪስፖንሲብል በሆነ ሰው ነግራችሁ ይሄ በዓለም ላይ ለመናገር በጣም ልባምን ወይ ይሄ ለኢትዮጵያ የኤግዚስተንስ ጉዳይ ነው። ክብጠት አይደለም። ምን ምርጫ አለ? እዚ ዘይከውን ነገር እዩ። ዋላ ሕጂ እውን ምሕዳራት ኣሜሪካ ኣውራ ኸዓ ትራምፕ ተመሪጹሎ ናብ ትራምፕ ንሕልፎ መልእኽቲ ናብ ናይ መወዳእታ ገጸ እየ ዝመጽእ ዘለኹ ንሕና ወሳናስና እናሃለና ኣብተን መሬትና ኣለና ብሕጂ ተቐሊሙ ተጠጂኡ ዝመጽእ ናብ ኤርትራ ሸነኽ እንተልዩ ኸዓ ከምታ ዝቐደመት ዘረአናዮ መኸተ ጌርና ቦቱ ኸነትሕዞ ከም እንኽእል ዘጠራጥር ነገር የለን። በዚ ምኽንያት እዚ ኢና ንምምሕዳራት ኣሜሪካ ኣብ ቅድሚት ከም ጸላእትና እንሰርዖም ጽልእ ደሊና ዘይኮነስ እቲ ዝገብርዎ ዘለዉ ተግባራት በብመድረኹ ዕረፍቲ ብዘይብሉ መገዲ ተመሳሳሊ ኮይኑ ብልጉይ ፖሊሲ ስለ ዝቐጸለ እዩ። ስለዚ ደርፊ ክጋብዘኩም እያና እያገሊ ዘንቀሎ ዞርስቲ ዓምቢቦ እንክፈሪ ካብተነብሶ ወርናቕ ንስሪ ሎም እውን ኣብ መትከል ሓርነት ናንበል ማእከል እሾኽ ወቂልና ዕምባባ ዓይኒ ገደስ ብድኳ ዘረባ እቲ ዓለም ደባንዩ ትሕብረ ጽፍዒት ንስሪ ኣዕዊርዎ ንዓይነ ነኺድ ነኺድ ንፍጠር ዓለምና ነኺድ ነኺድ ብርሃን ይቕድሜና። ክቡራት መንእሰያት ኣብ ውሽጥን ወፃእን ን30 ዓመት መሪር ተጋድሎ ተኻይዱ እዩ። ነቲ 30 ዓመታት ዘናውሐ ኩነት ከዓ እዚ ዘይቅየር ፖሊሲ ምምሕዳራት ኣሜሪካ ምንባሩ መንእሰያት ክትግንዘብዎ ክተስተውዕልሉ እምሕፀን። ከምቲ ዝበልኩ ዓንተወይ ኣብ 1988 ናደው እዝ ዝበሃል ልዕሊ 20,000 ሰራዊትን ዘይተኣደነ ጽዋርን ዝነበሮ ዓቕሚ ጸላይ ኣብ ውሽጢ ሳልስቲ ህዝባዊ ግንባር ድኳዕኳዕ ኣቢሉ ወዲዎ ሙሉእ ብሙሉእ ምስ ተደምሰሰ ምምሕዳራት ኣሜሪካ እዮም ዝያዳ ናይ ሽዑ ሶቪየት ሕብረት ተናዊፆም። ምክንያቱ እዚ ወታደራዊ ሚዛን እዚ ከይዱ ከይዱ ናጽነት ኤርትራ ከምጽእ ስለ ዝኾነ ናጽነት ኤርትራ ምምጻእ ማለት ከዓ እታ አንተወይ ዝበልናያ ኢትዮጵያ ባሕሪ ዘለዋ ኮይና ኣገልጋሊት ናይ ምምሕዳራት ኣሜሪካ ንኽትከውን ዝበሃል ክፈርስ እዩ ማለት እዩ። ሕጂ ነዚኣ ኸበርዕኑ ምንቅስቃሳት ጀሚሮም እሱ እውን ኣስፊሕና ኣብ እዋን ክንዛረበሉ ኢና። እቲ ምንቅስቃሳት እንታይ እዩ? ዝርርብ እዚ ዝርርብ እዚ እቲ ዓንተወይ ጠቐስናዮ ጂሚ ካርተር ተላኢኹ ምስ ብጻይ ኢሳያስ ዋና ጸሓፊ ህዝባዊ ግንባር ኣብቲ እዋንቲ ሕጂ ኸ ክቡር ፕሬዚደንትና ዘሎ ማለት እዩ ቐጻሊ ዝተመላለስዎ ሰነዳት ኣሎ። እዚ እውን ኣብ ግዜኡ ስፊሕና ክነቕርቦ ኢና። ንምንታይ እዮም ከምኡ ዓይነት ተበግሶ ወሲዶም ነታ ናጽነት ኤርትራ ትብል ከይትመጽእ ወይ ከይትእወጅ ኣብ 1990 ባፅዕን ከባቢኣን ሓራ ምስ ወፀ ኸዓ መሊሱ ትዕብደቶም ቀፂሉ። በቲ ካልእ እንታይ ምዕባለ መጺኡ ወያነ በቲ ኻቶ ዝነበረ ዝምድና እዚ ምድምሳስ ናይ እዝናዶ ምስ ረኣየትካ ወው ምስ ህዝባዊ ግንባር
ተሓባቢረ ፍሰልጠኒ ዝኽእል ኢላ ከዓ ዕርቂ ስለ ዝገበረት ናብ ምትሕብባር ስለ ዝኣተወት እቲ ህዝባዊ ግንባር ዝመርሖ ሓይሊ መሊሱ ንኣሜሪካ እናሰናበዶም ከይዲ እዩ በዚ ምኽንያት እዚኦም ናይ ናይሮቢ ናይ ኣትላንታ ዝበሃል ርክባት ዝደፍኡሉ ንተዋስኦ እዩ ነይሩ ንተዋስኦ ጥራሕ ዘይኮነ ከዓ ነታ ናፅነት ኤርትራ ትብል ንኸይትእወጅ ዝግበር ዝነበረ ምጉያ እዩ ሕጂ እዚ መንእሰያት ከተስተውዕሉሉ ዝደልዮ እንታይ ኣሎ ተስዓ ናፅነት ናይ ባፅዕ ሓራ ምውፃእ ምስ ተረጋገፀ ድሕሪኡ ናብ ኣስመራ ገፅካ ክኸውን ስለ ዝኾነ እቲ ግንባር ናይ ጊንዳዕ ናብ ኣስመራ ከምዚ ኢሉ ዝነበረ እውን ህዝባዊ ግንባር ኣስፊሑ ብሸነኽ ደቀ ኣምሓረ ተጠውዩ እቲ ሓደጋ ንጹር ስለ ዝገበሮ ሓደጋ ንኣኣቶም ማለት እዩ ንኣና ግን ናይ ናፅነት ጉዕዞ ዘቀላጥፍ ስትራቴጂ ምስ ኣግፈሐ ምምሕዳራት ኣሜሪካ ንህዝባዊ ግንባር ፃውዒት ገይሮምሉ እንታይ እቲ ፃውዒት ህዝባዊ ግንባር ይህወደግ ከምኡኻ ናይ ደርግ ልኡፍ ንዕለት 19 ግንቦት 1991 ኣብ ለንደን ክርከቡ ፃውዒት ገይሮም ህዝባዊ ግንባር ሻዕብያ ከዓ ንኣይነ እንጭዋስያ ናብ ልቆታ ተባሂሉ ከም ዝምሰል እቲ ውዲት ስለ ዝተረድኦ እሺ መፅእ ኢና ግን እታ ትብልዋ ዘለኹም ዕለት 19 ገለገለና ውድባዊ ስራሓት ስለ ዘለና ኣቐዲምና ዝሓንፀፅናዮ ውድባዊ ስራሓት ክንዝትየሉ ዘለና ስለ ዘለና ከምኣ መደብ ኣውፂና ኣለና እሞ ሰሙና እናውሑልና ዝብል መልእኽቲ ኢሉ ሻዕብያ ድሓን ኣብ ሰሙን በፂሕና ሳይንበኣስን ኢሎም ንዕለት 27 ግንቦት 1991 ቆፀራ ሒዞም ሻዕብያዊ ከዓ ወይ ዕለት 19 ውድባዊ ጉዳያት ዝበላ ናይ ብሓቂ ዕብይ ዝበለ ውድባዊ ጉዳያት ኮይና መጥቃዕቲ ደቀ ኣምሓረ ጀሚሩ ዕለት 19 እቲ መጥቃዕቲ ሰሊጥዎ ዕለት 21 ወዮ ጥርሙዝ ዝመልአ ደም ናብ መሬት እናደርበኻ ከም ቴድሮስ ሽጉጠይ ክሰትየ እናበለ ዝፍክር ዝነበረ መንግስቱ ሃይለማርያም ኮሎኔል መንግስቱ ስንቁ ዝኾነኦ ፅዒኑ ንዚምባብዌ ከም ዝሃድም ኮይኑ ዕለት 21 ድሕሪ ዕለት 24 ከዓ ርእሰ ከተማ ኤርትራ ዝኾነት ኣስመራ ሓራ ወፅያ ወይ ቆፀራ ናይ ለንደን ከዓ 3 መዓልቲ ተሪፍዎ ዕለት 27 ዋ ሕጂ ኸ ተባሂሎም ሕጂ ኸ እንታይ ትፅውዑና ዲኹም ጉዳይሲ ተቐያይሩ ኢልዎም ሻዕብያ ኖኖ መፁ ኣለኩም ናይ ግድን ዋ ሕራይ ድሓን ንመፅእ ከይዶሞም ሻዕብያ ከይዱ ምስ ኢሳያስ ይኸይዱ ካብ ይወደግ ከዓ መለስ ከይዱ ካብኦም ከዓ ሰዲዶም ኣሻግረ ብለቱ ሓደ ርኢኹም ብዝኾነ ግን ሽዑ እንቲ ፖሊስ ዘምፅዎ እንታይ እዩ እወ ኤርትራውያን ናይ ብሓቂ ተሃስዮም እዮም ተጎዲኦም እዮም ብኢትዮጵያ ሕጂ ግን ስፍሕ ዝበለ ነቲ ዝሓለፈ በደል ኣብ ግምት ዘእተወ ስፍሕ ዝበለ ናይ ርእሰ ምሕዳር ናይ ነፃን ሓውሲ ነፃ ኮይኖም ዝኸድሉ ኩነታት ዳኣ ክፍጠር ኣለዎ እምበር ኤርትራ ካብ ኢትዮጵያ ክትፍለ የብላ ስለዚ ኣብ ከምዚ ዝኣመሰለ ኩነታት ዘተ ክትገብሩ ኢና ንደሊ ተሰማሚዕኹም ናይ ሓባር መንግስቲ ኣብ ኢትዮጵያ ትገብሩሉ ኩነታት ክመፅእ ኢና ንደሊ ነታ ናፅነት ኤርትራ ትበሃል ግን ክንሰምዕ ኣይንደልን ኢና ዋላ መንግስቲ ኤርትራዊ ኢልኩም ክትእውጁ ኣይንቕበሎን ኢና ሕጂ ዋላ ኣስመራ እተው ዋላ ካልእ ግበሩ መንግስቲ ኤርትራ ዝብል ኣዋጅ ኣይንቕበሎን ኢና ዝብል ዘረባዮም ዘምፅኡ እታ ዘይትቕየር ፖሊሲኦም ስለ ዝኾነቶም ማለት እዩ ዋ ሽዑ ብፃይ ኢሳያስን መለስን ከዓ ሞሻደ ንስተ ኢሎም ቁሩብ ዕረፍቲ ወሲዶም ነቲ ኣብ ገምገም ኣዲስ ኣበባ ትእዛዝ ዝፅበ ዝነበረ ከምቲ ዓንተው ዝበልክዎ መካናይዝድ ኣሃዱ ናይ ህዝባዊ ግንባር ናይ ኮማዶ ኣሃዱ ናይ ህዝባዊ ግንባርን ኩሉ ተሓይልታት ናይ ኢወደግን ወያነ ትመርሖ ማለት እዩ
ኩሉ ትእዛዝ ተዋሂብዎ ፈተው ተባሂሉ ዕለት 28 ከዓ አዲስ አበባ ተታሒዛ ማለት እዩ ድሕሪ እዚ ኩነታት እንታይ ክገብሩ ይኽእሉ ክገብርዎ ዝኽእል ስለዘየለ ተዓንተ ወይ ዝበልክዎም ንሓፃር ግዜ ጭራዋጣ ኣልዒሎም ዋጢዮም ፀኒሓ ግን 98 ከኣሳ ናብታ ንብርቲ ስለ ዝመፀትሎም ወያነ ስለ ዝተጋገየት ዓብዪ ጌጋ እስትራቴጃዊ ጌጋ ስለ ዝገበረት ንዓ ክጥቀሙላ ፈቲኖም ድሕሪ ሰላማይ ኩናት እውን ሰምጦም ኣይከኣለን 2018 ዝመፀ እውን ሓናኽርዎ ፈቲኖም ትጉዕዞ ኸይዱ 2024 በፂሕና ኣለና 2024 ከምዚ ኣብ መእተዊ ዝበልክዎ ዶናልድ ትራምፕ ተመሪፁ ኣሎ ሕጂታ ናብኡ ትሓልፍ መልእኽተይ ገይረ መደበይ ክዓፅ ቅድሚ ናብ ትራምፕ ምኻደይ ግን በታ ጎረቤትና ዘላ ወያነ ክጅምር ምስ ህዝባዊ ግንባር ብምዃን ዕውት ዝኾነ ስራሓት ዝሰርሓትሉ መድረኻት ክዒዳ ከም ተቐዲምና ዝበልናዮ ኣብ 98 ከቢድ ጥልመት ኣርእያ እዚ ንድሕሪት ምልስ ኢልና ክንሪኦ ከለና ካብ 92 ጀሚሩ ምጥራር ዝበሃል ጉዳይ እናምፃእኻ ናይ ባድመ ኣብ ዘለኹም ናብ ዝገዓዙ ዝመሬትና ናብ ዝገዓዙ እናበልካ እዩ እቲ ጉዳይ ጀማሚሩ ነይሩ እዚ እውን ብሰፊሑ እንታይ እናቲ ወያነ ብዓይኒ ሰነዳት ዝብል ፅሑፍ ስለ ዘለኒ ኣብ ወስፊሐ ክዛረበሉ እየ ፀኒሓ ወራር ዓዲ ሙሩግ እያ ኣካይዳ ግዛእታዊ መሬት ናይ ኤርትራ ብሓይላ ጎቢጣ ባንዴራ ናታ ተኺላ እዚ እውን ነይሩዋ እዩ ነቲ ጉዳይ ዘነሃህር መሊሳ ንባድመ ተመሊሳ ከዓ ትምጥራር ኪዱ እዚ ከዓ ካብዚ እናበልካ ነይሩ እዩ እንታይ እዮም ትገብሩ ዘለኹም ንዕንዶ ተባሂሉ ሓይልታት ምክልኻል ኣባላት ከይዶም ክረዳድእዋ ምስ ፈተኑ ከዓ ኣኸቢባ ናይ ቅንፀላ ስጉምቲ ወሲዳ እያ እዚ እውን ናብ ግብረ መልሲ ናይ ሓይልታት ምክልኻል ገፁ መሪሑ ሓዞ ግደፍ ዝኾነሉ ኩነታት እናሃለወ ተቐዳዲማ ፓርላማ አኪባ ኩናት ዘአወጀት ንሳ እያ መከላከያ ኃይል ተፈላጊ ሆኖ የተገኘውን እርምጃ ሁሉ እንዲወስድ በዛሬው ቀን ታዟል። ስለዚህ ንጽባሕ ኢላ ሓሰበትን ህዝብ ትግራይ ጽባሕ ንግሆ ጸገም ከየምጽኣሉ ኢላ ኣይሓሰበትን ከምዛ ዓይነት በደል እናገበርካ ደቂስካ ክሕደር ዝከኣል ኣይኮነን። ስለዚህ ሕጂ እውን እዚ ዘላቶ ኩነታት ንከታተሎ ኣለና። ሓደ ንጹር መልእኽቲ ኣነ ክሕልፎ ዝደሊ ከም ውልቃዊ ርእይቶ እየ ዝህብ ዘለኹ ጌጋታት መምሃሪ ክኾኑ ይግብኦም ዝሓለፈት ጌጋታት ክትመሃረሉ ይግባእ። ሕጂ ብክልተ ተመቒላ ንሪኣ ኣለና ናይ ጌታቸው ዶ ናይ ደብረጽዮን ዶ ዝበሃል ምግምማዓት ንህዝቢ ትግራይ ዝኩሉ ኣብ ጸገምን ሽግርን እትያ መንእሰያቱ እህሊቓ ክተብከር ሕጂ ኸ መሊስካ ነንሕድሕዳ ከምኡ ተጓዛዝያ ንሪኣ ኣለና። እዚ ምጉዝዛይ እዚ ንህዝቢ ትግራይ ብዝጠቅም መገዲ ክትፈትሖ ኢለዎይ ንሕና ኩሉ ግዜ ኣብ ጎኒ ህዝቢ ትግራይ ኢና። ህዝቢ ትግራይ መሰሉ ብስርዓታት ኢትዮጵያ እንድሕር ዝገሃዝ ኮይኑ ከምቲ መጀመርያ ወያነ ብረታዊ ቃልሲ ክትጅምር ህዝባዊ ሓይልታት ዝገበሮ ኣበርክቶ ድሓር እውን ህዝባዊ ግንባር ምስ ኮነ መሊሱ ዝገበሮ ኣበርክቶታት ልክዕ ከምኡ ተጠማምታ ክኾን ዝግብኦ ከምኡ ኢኻ ናይ መንግስቲ ኤርትራ። ስለዚ ሕጂ እውን ኣብ 4 ኪሎ ዘሎ ቆልዓ ናብ ካልእ ጌጋታት ከይወስዳ ክትጥንቀቕ ይግባእ። ብዛዕባ እቲ ምስ ኤርትራ ዝገበረቶ ዓብዪ ጌጋ እንዲ ነይሩ። በዚ ክትጉድን ባድመዶ ገለዶ ኢልካ ናይ ዶ ከተስፋሕፍዕ ሓድሽ ካርታ ክልልና እናብልካ ሓድሽ ካርታ ውፅኢኻ ዘየድሊ ነገራት ብዙሕ ኣልወሳ እንድያ ገይራ እሱ ትመሃረሉ ይግባእ። ሕጂ ትመሃረሉ ይግባእ።
ግን ካብ በተኻለ ሸነኹ ናይ 4 ኪሎ ምሕዳራት እንድሕር ንህዝቢ ትግራይ ዝጎድእ ኣካይዳታት ዝኽተሉ ኮይኖም ህዝቢ ኤርትራ ኣብ ጎኒ ህዝቢ ትግራይ እዩ ተሓክም ንሱ ስለ ዝኾነ ፍትሒ ስለ ዝኾነ ስለዚ እዚ መልእኽቲ እዚ ዘሕልፈላ ንወያነ ልቢ ክትገብር ብህዝቢ ትግራይ ክትሓስብ استراتيجية أغا أبرطو تاريخه مسرت دا أختصرته يقبأ أمبر ممز مسحايلي زخنتبا نافت النابلت كتكيد أي قبأ أنيو زبل ملأختي زلني أتي غالاي ملأختي ناب ترامبيو زملأخت زغا أنت يزبل أني كل زغنزر روت أنا حنا قوي بوليسي نايم محدارات أمريكا كإرم يقبأ انتايو منغستي إرترا حانت معالتون أنصار لوحاتات أمريكا سريحو أيفلتن كوم زسرح مخنيات كا يوبرلن بوليسيو منغستي إرترا شركنت غيرنا بحابار مسراحيو تخابابيرنا بحابار مسراحيو نايشتو سلزغنا عبيتين هنو احنا زبلناكم يخون تخودو كبهال صبوها يكونن بتانا اشتناون أوركتو هنقبر سلنقل كم لؤلاوي جزاءات زلنا كم لؤلاوي تهاجر زلاتنا مندستي كن كباري كبانا كارلو معلتي إرترا لعلمة زرقاقتت ناتا هدريا Eritrea came to independence following a long struggle through a democratic act of self-determination. The United Nations is proud to have been associated with that process and with the birth of Eritrea as an independent nation. منالواز ዛ ኣካል ኢትዮጵያ ይንኸውንን ኤርትራ ርእሳ ዝኸኣለት ብታሪኽ ብመግዛእታዊ ደው ዝቆመት ሃገር እያ ትብል እንድሕሪ ከም ምፅራር ንረብሓታት ኣሜሪካ ትውሰድ ኮይና እዚኣ ፈፂማ ኣይትሰማምዓናን እያ ግግኢቲ እያ ኸኣ ታበሃላት እያ ምክንያቱ ኤርትራ ብመግዛእታዊ ደው ዝቆመት ሃገር እያ እዚ ደጋጊምና ንዛረበሉ ኢና ከመይ ኢላ መዓስ ከም ዝብል ንጭብጥታቱ ከነቕርቦ ኢና ሓንተ ወይን ክተናኽፎ ፀኒሐ እያ ስለዚ بحق قادة إرترا أنصار قبر شبرا تقاليسا دز بالسودان أبشعن شعات ميتن تسعان 4 زيد اللي هالوسا سرعاتنا بشر زيد اللي هالوسا زيد اللي كماري أب حزبتات أب إرترا زلو أسلامي بوزحو خريستيان زو واحد يوم 10 يوم دو غمي قرم 10 نتم 8-9 زغونو يجزؤهم نابلكا زتلعله بلادين أب كارتون كوينو زوافر زنبرة ناي قبرة شبرا سرحات ترير زمكتو منغستي إرترايو ترير زمكتو تها إرتراي أمريكا أنصار قبرة شبرا هنا يمزوج أمو أنصار قبرة شبرا ناخونه دا نتا أنصار قبرة شبرا تسرح حجر كم زجرهم زساقي وانا منتهي كروهبو سلازي زي حقتات زي أو قمة أتيو ترامب حجون أتي قوي بوليسي نايم محدارات أمريكا كغيرو نمقيارو خسرح يزلابو كومون دهر تغيرو خا تزوازي سلام كورديو ناب عويت كغيديو ربحاتات أمريكا خا سلام زغصبوه كبزيحيو أب كند خاف زهوكت زغصبوه زبل ملأختي زلني كبرات منسيات إذا بغصص تقابلت مدب إنها غصص بمغانا أي تستوحدوا أبزق صلقن بخالق مدباتنا خنراغب سلام كني عفت العمس عمسي تنانقو حسوت أني سم حسوت كفاء يولدو عفت العمس عمسي تنانقو حسوت أني سم حسوت كفاء يولدو حمام غابدة قصة اتدمنيا بعلو خساسي بعلو صغار ودانيا
وريدو وزغدامي تقربي سني عامي معسكنير وعقمي عجونا دكيري تراب عراينا مزبلة يبل عرفي يصنع غلطمنا